ክርስቶስ ትንሣኤ ሙታን በዓቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ዘየኮነ ፍስሐ ወሰላም። ድመላእ ህዝበ ክርስቲያን እንኳዕ ድመቤታችን ቅድስት ድንግል ማርያም በዓለ ልደታ እንኳዕ አብጽሐኩም አብጽሐና። የድንግል ማርያም ወዳጆች እንኳን ለእመቤታችን ለድንግል ማርያም ዓመታዊ መታሰቢያ በዓለ ልደታ እንኳን አደረሳችሁ አደረሰን። ንዕካልዋኖስ ኣትሓፍተይ ምርዓተይ ስለትኾንኒ ምኽንያት ናይ ድሕነተይ ንጽህተ ንጹሓን ድንግል እመቤተይ ኾይነ ኸኒየኺ ሓባሲት ንውዓተይ ኾይነ ኸኒየኺ ሓባሲት ንውዓተይ ንዕካልዋኖስ ሃመወርሒ ድምቕቲ ጐይታ ክወፅእካ ኣኺ ካውፅአኒ ካብ ሕማቕ ዓዘቕቲ እስኺ ጥራሕየኺ ብጣዕሚ ንጹህቲ ንጽህተ ንጹሓን ደብልኺ ቅርሕንቲ ንጽህተ ንጹሓን ደብልኺ ቅርሕንቲ ጐይታ ሰራዊት እግዚአብሔር ገለ ካብ ሓድገልና ሃምሰሎም ሃምኮና ድጎሞራለ ሃመሰና እግዚአብሔር ሓድጉልና ምኽንያት ድሕነትና ድንግል ማርያም ኣደ ኹላትና ድንግል ማርያም ኣደ ኹላትና ነቢያት ጽድቅና ሃብ መርገም ጨርቂ ትቖጥሩ ያውሉ ጨውሎም ኣብቲ ናገሩሉ ጸጋና ትገፉ ያውሉ ኣውዳም ማረሩሉ ገብርኤል ሰበከ ኦ ምልእተ ጸጋውሉ ገብርኤል ሰበከ ኦ ምልእተ ጸጋውሉ ጉንበት ሓደ ትወልዳ ካብ ኢያቄም ወሃና ኣውልዋንስ ትወልዳ ትኾነና መዕቆውትና ሓጎስ ደስታ ኾይኑ በርቓ ፀሓይና ካብ ቃደም ካብ ጥንቲ ነብረ ኣብ ሕልና ኣምላኽና ካብ ቃደም ካብ ጥንቲ ነብረ ኣብ ሕልና ኣምላኽና የክርስቶስ እናት ተወለደች በሊባኖስ ተራራ ክርስቶስ ከእርሷ ተወልዶ እንዳወጣን ከእሳት ከገሞራ እኛ ነፃ ለማውጣት ከሲኦል ከመከራ እኛ ነፃ ለማውጣት ከሲኦል ከመከራ ነይ ከሊባኖስ ድንግል እናታችን የሴቶች መመኪያ ትምክህታችን ነሽ የሆንሽን አርአያ ከወንዶችም እንድንሆን እኩያ እንደፈለጉት ይረግጡን ነበረ ሆነን እንደ ባሪያ እንደፈለጉት ይረግጡን ነበረ ሆነን እንደ ባሪያ እናታችን ሔዋን ከተምን ትናጋገረች ተሳስታ ትእዛዝ አፈረሰች ለባሏም ሰጥታ የሞት ሞታ መጣች ለባሏም ሰጥታ የሞት ሞታ መጣች ኣወዳት ይውልና ብጣዕሚ አንጾርጾሮ ብሰይቲ ምኽንያትኡ ሓጢኣት መፁ ይውልና ነውሮም ብጣዕሚ ያላገፁ ትሕቶኦም ትቆፅርና ሳቶም ካማርፁ ካብ ርስቲ ጉልቲ መዝገብና ለወፁ ካብ ርስቲ ጉልቲ መዝገብና ለወፁ ካብ ሊባኖስ ወፃኣትና ኾይናትና መመከሐት ብሰበይቲ ተነገሰ ናይ ሞት ብሰበይቲ መፀ ናይ ዘለኣለም ድሕነት ያበልና ምእንተን ምካሕ ካብ ሊባኖስ ወፀት ያበልና ምእንተን ምካሕ ካብ ሊባኖስ ወፀት ንዒ ካብ ሊባኖስ ኣደኡ ክርስቶስ ሞትና ካጥፍአትና ምእንተን ንሕጎስ እወ ድሕነትና ብኡዩ ብኢየሱስ ክርስቶስ ነፃ ካውፅአልና ካብ እስራት ዲያብሎስ ካብ ሓጢኣት ብትንሣኤ ክርስቶስ ካብ ሓጢኣት ንትንሣኤ ክርስቶስ
ክርስቶስ ተንሥኡ ካብ ምውታን ብላዕሉ ሓይሉ ብዓብዪ ስልጣን ንኣዳም ነፃ ኣውፅኦ ኣስሩ ብሰይጣን ሰላም ኣውጅልና ዳሕና ሓጥኣን ሰላም አማን አማን በአማን አማን በአማን አማን በአማን ተወልደት አማን በአማን አማን በአማን አማን በአማን አማን በአማን ተወልደት ምነ ብርሃነ ተወልደት ምነ ብርሃነ ተወልደት ምነ ብርሃነ ተወልደት ምነ ብርሃነ አማን በአማን አማን በአማን አማን በአማን አማን በአማን ተወልደት ምነ ብርሃነ ተወልደት ምነ ብርሃነ